ህዝባዊ መድረኻት ሓበራዊ መርዳእ ኣብ ምፍጣር ብሰላም ሓቢርካ ንምንባር ዘኽእል ድልድልን እዩ ካብ ግዜ ናብ ግዜ እናወሰኸ ዝኸይድ ዘሎ ሕቶ ኢኮኖሚ ማሕበራውን ረብሓታት ንምትእንጋድ ወሳኒ ግደ ኣለዎ ነዚ ስዒቡ ወከልቲ ህዝቢ ትግራይ ዝተባሃሉን ቁፅሮም ልዕሊ 200 ዝኾኑ ማሕበረሰብ ዓበይቲ ዓድን ከምኡ ድማ ወከልቲ ፖለቲካዊ ውዳበታትን حلفت سراح فيدرال منغستن تولد تግራይን ኣብ ዝተረኸብሉ ምስ ቀዳማይ ሚኒስትር ዘተ ተሳሊጡ እዩ ተናውለ ለሃንዶ እሺ እንኳን በደህና መጣችሁ በዚህ መልክ ተገናኝተን ሐሳብ መቀያየር በብዙ መልኩ ጠቃሚ ነው እንኳን በሰላም መጻኹም በዚህ መልክዕ ተራኺብና ሐሳባት ምን ልዋጥ በብዙሕ ነገራት ይረብሕ እዩ ዓብይ ዕድል እዩ እዚ መድረኽ ዘይረኸቡ ብዙሓት ወገናት እውን ስለ ዘለው ትግርኛ ምንጋር ትኽእሉ ብትግርኛ ኣምሓርኛ ምዝራብ ትኽእሉ ድማ ብኣምሓርኛ ብዝርዳእኩም ቋንቋ ምዝራብ ትኽእሉ ኢኹም ምስ ካብ ዝተፈላለዩ ክልላት ዝተውጻጽኡ ዓበይቲ ዓዲ ኣቦታት ሃይማኖትን መናእሰይን ዘተንትነካይድ ጸኒሕና ኢና መብዛሕትኡ ክለዓሉ ዝግብኦም ብኣና ወገን ዝተረስዑን ትምህርቲ ክውሰደሎም ዝግባእ ምኽርታት ርእቶታት ሕቶታት ሓሳባት ተላዒሎም እዮም ኣብ ናይሎም ዘተ እውን ሓለፍቲ ስራሕ ዝተሓወስኩም ተሃሊኹም እቲ መድረኽ ናይ ህዝቢ ስለ ዝኾነ ልክዕ ከም ጌታቸውን ኣብርሃምን ህዝቢ እንታይ ይብሎ እንታይ እዩ ዝደሊ እንታይ እዩ ዝለዓል ዘሎ ሕቶ ዝብል ኖት ሒዝኩም ከም መንግስቲ ትዕዮ ብምውሳድ ምትግባር እዩ ብኸምኡ ተሓሳስባ መብዛሕትኡ ሕብረተሰብ በብኻቢኡ ዘሎ ዝኾነ ሓሳብ ክለዓል ይግባእ እቲ መድረኽ ዲሞክራቲክ እዩ ዝደለኹም ሓሳብ ተልዕሉ ትኽእሉ ኢኹም እዚ ክብል ዝደለኹም ወገነይ ሓሳብ ዘለኩም ሰባት እትዕድል ክህብ ሐሳብ ያላችሁ ሰዎች እድል መውሰድ ትችላላችሁ አመሰግናለሁ እኔ ያለኝ ሐሳብ ያው ካየኋቸው ነው መጀመሪያ أنا زلن حساب كاب زرعه من تجمر أو وان عدت زرعنا يوم نجارات اللو بتعمي دس زبلون صبوا نجارات رئينا لنا بقولتيو بيت منجستن انتو بزحات صراحة لمعات تعزيمنا هنا بتعم دس يلنا له زي صراحة دني غية ناب خلو تتبع صح بتعم دس يبلني قلتيو زلن حساب أنا أب تجري بزحات جماعات اللو توم ጸገማት ኣብ ኸባቢና ብዙሓት ዝተመዛበሉ ዜጋታት ኣለዉ ቶም ወገናት ብፀሓይ ብድርቂ ብጥሜትን እናተሳቀዩም ዘለዉ ናብ መረበቶም ተዝምለሱ ዝብል ሕቶ ኣለኒ ቀፂሉ ኣብዚ 3 ዓመት ዝደቀቀ ኢኮኖሚ ኣሎ ብዙሓት ጸገማት እዮም ዘለዉ ሓረስታይ ኣርዑቱ ክሻብ ዝስእን ጸገም እዩ ዘሎ ጉዳይ ትምህርቲ ጥዕናን ካልኦት ናኑር ተዝምለስ ይብል ፈለማ ኩናት ቀፂሉ ብተፈጥሮ ዝመጸ ድርቅን ህዝቢ እናተሳቀየ ዘሎ ዝበልዖ እኽሊ ተዝወሃብ ይብል ምሩጽ ዘርእን መዳበርያን ንሓረስቶትን መንግስትን ቀረብ ተገይርሉ ናኑር ተመለሰ ዝብርኢ ተወለኒ በወገነይ እዞም ሕቶታት እዮም ዘለውኒ ክቡር ጠቅላይ ሚኒስትር ለተፈቀደልኝ እኔ ማቀርባቸው እንደተባለ ትናንትና ብዙ የልማት ስራዎች ብዙ ስራ አይተናል يغنيلي استعان عدل كور قدام مينستر كمستي استوهاله كتزولو صراحه المعتات تعزيمنا هنا حديثا كم استقيرت كم زلم عترين علينا ازي دما نايام وصيتيوم كمسغن يفتيو نسوم استقمطوا وسلطان كاب እግዚአብሔር سهم سلطان يو تحت እግዚአብሔር يوم سخونه منغستي بزي فؤاد እግዚአብሔር አይነግስን መንግስትን ትነግስ ህዝብን محلاو يو بوغناي تግራይ ምዕራብ ትግራይ ዘሎ መከራ ተዝሪእዎ خلي للاونة زملكات بمسارات حق منغستي للاونة هاجر نمتاي زي خبر نحنا بوغنا زلو سراوت شعبية ايو زلو صباح تهزبي نعلق اي زلو هصاونتي ارقتو توديهم يوم ناتقتلو يوم زلو نساون كمو خلي تمهارو تግራይ كي تمهار 4 عامتهم خوينو ملو نمنتاي نسوم نحلو خالي طروتኛታት ንጎን ምሸትን እናጥሩ እዮም ዘለው ንዛዓዲ ውጽኢታው ስራሕቲ زعاممون زعدي بخبرات تصنح زغورن خبره هاجر زخونن سبات نانوعيم نمنتاي نسوم نحلو سلا زخونه عرق سلام تجمير الله حزبي تحقيس الله تخصطط مال دحر عرق سلامن زلو وصيتات ግን
يفلط يوم قدماي بسلام عرفنا مهراسنا خالاي مبراهتن سلكن أغنينا لنا صقم مكران جن بزحيو أبوتات حواتنا استأثروا له نزعدي بزح وصي تمصو نمتاز يفتحو يا أخلناي بدل طفاتنا كله يغل كن كم أبون منجستن بيكرتا تغيرو نمتاز يفتحو نايزا عدي بجاء يمسم خلي نخالو تعدل كهب سلاز تفاقل اللي يمسجن كزي ممطاتاችን ይሄን ነገር ማየታችን በጣም ደስ ይላል። ባለፈው ዓመታት አይመልሳቸው ነው የሚል ይሄን ሰላም ጠቅልሎ ይቀጥልልን። ናብዚ መምጻእና እዚ ምርአይና ብጣዕሚ ደስ ይብል ንድሕሪት ኣይምለሰና ጸገማትና ብዘተ ንፍታሕ ካብ ምዕራብ የተመዛቢለ ኣብ መቐለ እዩ ዝነብር ናይ ሓደ ክልል መሬት ኻሊእ ክኽልክል ኣይኽእልን ኩላትና ኢትዮጵያውያን ተወዲብና ካብ ካሊእ ዝመጽእ ጸላኢ ክንከላኸል እምበር በብበዓልትና ክንዋዳእ የብልናን እቲ ሰላም ክቕጽል ይግባእ ካልኦት ገሊፆምዎ እዮም ንሕና ናብ ገዛና ክንምለስ እዩ ድሌትና ንሕና ረድኤት ኣይንደልን በርበዓ መዓልቲ ዝበጽሕ መሸል ኣለና ብኣጽንኦት ዝዛረቦ ኣነ ናብ ቦታና ንመለስ ዝብል እዩ ኩናትን ካልኡን ሓሊፉ እዩ ንሕና 4 ዓመት ገዛና ገዲፍና ኢና ተንከራቲትና እቲ ውዕል ክትግበር ኣለዎ ወዲእ ኣለኹ አመሰግናለሁ አብዛኛዎቹ የተባሉት ነገር አላነሳም እኛ የንግድ ህብረተሰብ ተወካዮች ለዚህ በአጋጣሚ ያለ ነው ስለዚህ በንግድ ህብረተሰብ አካባቢ ያሉት እንደማነሳው የትግራይ ንግድ ህብረተሰብ ግን ባለፉት ጦርነት ጊዜዎች በሶስት ካቴጎሪ ነው የምንከፍለው يغنيلي مزحتيهم استلعلى حسات يلعلن نحنا توكلت محبرسب نقد تግራይ ዘለውና ጸገማት ካብ ዝሓለፈው ጦርነት ወጻኢ ኣብ ሰለስተ ካቴጎሪ ከፊልና ንርኢ ሙሉእ ብሙሉእ ዝወደሙ ፋብሪካታትን ትካላትን ኣለዉ መላዋጢ ኣቑሑት ሲኖም ጠጠው ዝበሉ ብኻልኣይ ንመድቦም ሓደ ሓደ መካየዲ ስራሕ ዘድልዮም ኣለና ኢልና ንኽፍሎም ቅድሚ ኩናት እውን ዝፍለጡ ማሕበረሰብ ንግዲ ትግራይ ክሳብ 7 ቢልዮን ብር ዝኸውን ቁጠባ ዘለዎን ዝጥቀመሉ ዝነበረ ግና ካብ 28-30 ዝዘለለ ይኸውን ዝተረፈ ረብዓ ናብ ካልኦት ማእኸል ዓዲ ኢንቨስትመንትን ካልኦት ዝውዕልን ምንቅስቃስን እዩ ብብርኪ ፒኤልሲ እውን መብዛሕትኦም ትካላት ንግዲ ፒኤልሲ ስለ ዝኾኑ ንዛ ዓዲ ዘለዎም ግደ እውን ልዑል እዩ ዕቤት እውን ከምኡ ካብዚ ብተወሳኺ ፍቃዶም ብትግራይ ኮይኑ ግን ስራሕቶም ኣብ ዝተፈላለዩ ወጻኢ ኮይኑ ዝተጉላዕሉን خلينا خالقت قلقالتن سلازير أخبون دبانكون تسقيمهم يوم التعنوت كم زل خينو نا أمريكان أفريقيا خالقت حجراتن تبتاتينهم يوم يخنمر نقدي بانك إثيوبيا حقن توتس NPN نن performance نونس ندات استحاخله ممر حقوت إيو بهرا بانكي أب تقرأي نزل لو 10 بانكتات بزعبات ممرحي النجاجرنا يمنيرنا مبرهره ونامنا يوم تفتح جن أدي سوا بزلوا يوم مستوحلون مسينا مس عبيت بانكي تناجرنا وانا مرحي هجرا بانك نقد إثيوبيا مينستر فاينانسن كمون بس جزياو من محدار كلنا استفلا لي وانات ترى خينا حسابات لاويتنا تعمي أدلاين زحزن قداي دما بعواج استعاصي بانكتات عوان عصوان استوهلله ولد خفلو استوهلنا ايو تمحبرسب نقدي اذا كل ولد بخمي كخفل يخيل زي مستملكوتو اكالات اماخرتن جمرك فاينانس قداياتن مهرات قطعان اماخرتن نقدي توصاصيوم تمخاخيرنا قرص زوله ملسي نرخو العدل تزمچاچه لومي كاب سمعتن ورين وصينا كمتي ولد زبلو لبام يحسب ما يعمد عشا يحسبنا إلت من الباتش نقدميت نحسبو زلنا لمعاتن دير هنساتن كم زحقز جيرنا
ካብ ልብና ተሰሪና ናይ ትግራይ ጉዳይ ዝፍታይ ዝመስለኒ ዝኾነ ኮይኑ ብሓይል ተሰሚዕኑ እዩ ዘሎ ብፍላይ ናይ ማማን ኣባባ ካብቲ ኣሊሎም ዝነበሩ ሓሳብ ይስማዓኒ ብምራኸብና ብጣዕሚ ተሓጒሰ እየ ዘለኹ ብጣዕሚ እና ሓፃር ገይረ ሓሳበይ ብኣማርኛ ክገልጽ እየ ግን ስሜቴን ኣብ ልበይ ዘለውን ባዕልኩም ይርዳእኩም ኢለ ዝኣምን ከምኡ ኢለ ክገድፎ በመጀመሪያ ጌታቸው ከፕሪቶሪያ ስምምነት ስኬት ጀምሮ ከዚያ በኋላ አስቸጋሪ በሆነው የትግራይ ሁኔታ የኢትዮጵያ ሁኔታ ውስጥ በከፍተኛ ኃላፊነት ስሜት ጥቂት የሚባሉን ቢሆኑ ለተገኙ ውጤቶች ድሎች ጌታቸውን ትራንዚሽናል መንግስት እየመሩ ያሉ አመራሮችን ማመስገን እፈልጋለሁ። ድሕሪ ዕውት ስምምዕነት ፕሪቶሪያ ብድሕሪኡ አጸጋማዊ ዝኾነ ኩነታት ዝተረኸቡ ዓወታት ንጌታቸውም ከምኡውን እቲ ግዜያዊ ምምሕዳር ንዝመርሑ ዘለው ኣካላት እውን ከመስግን ይደሊ ጸገም ኣሎ ኮይኑ ግና ኣብ ውሽጢ ጸገም ኮይና ዝፍትሑ ፈተናታት ኣለው ምስ ህዝቢ ትግራይ ምዝታይ ህዝቢ ትግራይ እንታይ ከም ዝሓስብ ብውስን ይርድአኒ እዩ ነቲ ህዝቢ እውን ብውስን ብርኪ ይፈልጦ እየ ብመራኸብቲ ሓፋሽ ዝበሃልን ኣብ መሬት ዘሎን ሓደ ኣይመስለንን ኮይኑ ግና ከም ዝበልኩምዎ ቀድም ኢሉ እውን ከም ዝበልኩምዎ ካብ ትግራይ ወጻኢ ኢትዮጵያ የላን እዚ ቅዋሚ እዩ ካብ ትግራይ ወጻኢ ኢትዮጵያ ዝበሃል ነገር የለን ትግራይ ናይ ኢትዮጵያ ኣካልን ኣምሳልን እያ ነዚ እውን እዩ ዓድዋ ዝረኣኽምዎ ነዚ እውን እዩ ቤተ መንግስቲ ዝረኣኽምዎ ሙሉእ እምነት ኣለና በዚ ሰብ ነፃ ኮይኑ ተራኺቡ ነፃ ኮይኑ ተዘትዩ ድኽነት ነይሩ እዩ ኣብ ትግራይ ነይሩ እዩ ኣብ ኢትዮጵያ ኣሎ እዩ ነይሩ እዩ ሓድሽ ኣይኮነን ኮይኑ ግና በቲን በዚን ተሓጋጊዝና ጸገም ንኽፈትሕ ንኣብነት ድሕሪ ስምምዕ ፕሪቶሪያ እንበዓል ጌታቸው ድሕሪ መንግስቲ ምዃኖም ዓመት ይኾነኒ ናብ ትግራይ ክመጽእ እሞ ክንዘራረብ ካብ ዝብል ጌታቸው ይፈልጥ እዩ ዓመት ኮይኑሉ ኣሎ ጽናሕ ጽባሕ ጽናሕ ኢሉኒ ኮይኑ ግና ከምቲ ትብልዎ ኣይኮነን ካብ መፈለምታ ጀሚሩ ንምንታይ ኩናት ተኸፊቱ ንምንታይ ተፈላሊና ንምንታይ ናብዚ ኩነታት ኣቲና ንዝብል ስምዒታ የደልን ደው ኢልካ ምስትውዓል ጽቡቕ እዩ ብወገንና ምስ ሕወሓት ንምፍላይ ድሌት ኣይነበረናን ስራሕ ፈጻሚ ሕወሓት ኣነ ለሚኖ እዮም እየ ብጃኹም ግደፉ ገና ብብርኪ ውድብ እየ ዝነግረኩም ግና ዝኾነ ነገር ኣሎ ምጽናሕ ዋላ እኳ ልምዲ ተሃለወ ብኡ ልክዕ ኣሎ ኣነ ዝበልኽዎ ጥራሕ ዝብል ሓሳብ ዘይቕበል ከም ውድብ ድሕሪ ምፍላይና ኣብ ፈላማይና ኩናት ዝክሩ ተኾይንኹም ብቕልጡፍ ምስ ተዛዘመ ኣብርሃም ትመጽእ ሙሉእ ዓቕምና ናብ ዳግማይ ህንጸት ናብ ዳግማይ ልምዓት ኢና ዝወሰድናዮ መቸስ ኣይትረስዕዎን ንሕና ድሌት ቀልጢፍና የቕሬታ ተባሂልና ብቕልጡፍ ኣመዓራሪና ናብ ልምዓት ገጽና ክንገብር ኢና ዝብል እዩ እምበር ከምዚ ከም ጸላእቲ እናተረኣና ክንጸኒሕ ኢና ዝብል ሓሳብ ኣይነበረንን ሕዚ እውን ድሕሪ ስምምዕ ፕሪቶሪያ መብዛሕትኹም ኣልዕልኹም ኢኹም ብስምምዕ ፕሪቶሪያ ጉዳይ ዝተመዛበሉ ካብ ምምላስ ወጻኢ ጉዳይ ዕጡቃት ዕጥቂ ኣብ ምፍታሕ ወጻኢ ካብ ዝግመተሉ ጉዳይ ንላዕሊ ኢና ኸይድና ኣብ ዝሓለፈ ገምጊምናይ ኢና ንኣብነት ብስምምዕ ፕሪቶሪያ ሕወሓት በይኑን ትግራይ ኣየመሓድርን ብልጽግና ብጽሒት ኣለዎ እዩ ዝተሰማዕማዕናየኩም እዩ ሓደ ሰብ እውን ኣየእተናን ኣብቲ ግዜያዊ ምምሕዳር ቅድም ሓንቲ ኣዶ እንትዛረባ ኩለን ክልላት ዓርሰን መሓድራ ኣለዋ ንምንታይ ትግራይ ዓሳ ዘይተመሓድር ኢለን ኮይኑ ግና ትግራይ ሙሉእ ንሙሉእ ሚእታዊ ዓርሱ እዩ ዝመሓድር ኣይተጌታቸው ኣለው ፕሬዚዳንት ሚእታዊ መንድዩ ከም ዘመሓድር ግዜያዊ ዝተባሃለ ምስ መረፃ ዝተተሓዘ ጉዳይ እዩ እምበር ብጉዳይ ምሕደራ ጌታቸውን መሓዙት ጌታቸውን እዮም ንትግራይ ነመሓደሩ ዝርከቡ ንሕና ኣይኮናን ንቐጻሊ እውን ድሌት የብልናን ህዝቢ ትግራይ ዝተቃለሰሉ ደቂ ዝኸፈለሉ ዓርሱ ብዓርሱ ናይ ምምሕዳር መሰሉ ሚእታዊ ከኽብር ኣለዎ ኢልና ኢና ንኣምን እምበር ኣብ ትግራይ ኣቲና ካብዚ ዝኾነ ሹመኛ ናይ መልኣኽ ድሌት የብልናን ኣይንገብሮን እውን ድሕሪ ፕሪቶሪያ ብዙሕ ነገራት ረኺብና ኢና ድሕሪ ፕሪቶሪያ ብዙሕ ነገራት እውን ይተርፉና እዮም
ንስኻትም ልብኹም ከፊትኩም ነዚ ጉዳይ ክትርእዩ ኣለኩም ንኣብነት ድሕሪ ፕሪቶርያ ብጥይት ሰብ ኣይሞተን እዚ ጽቡቕ ነገር እዩ ድሕሪ ፕሪቶርያ እንተወሓደ ናይ ምርግጋዕን መንግስቲ ናይ ምጥያስ ጉጅለ ራዕዲ ዝበልናዮ ውድብ ጉጅለ ራዕዲ ኣይኮነን ሕጋዊ መንግስቲ ኢልና ግዛዊ መንግስቲ ኣጣይሽና በጀት ብምድብ መብራህቲ ስልኪ ኢልና እዚ ጽቡቕ እዩ ግና ሙሉእ ኣይኮነን ዝተማልአን ክኸውን እዩ ምሳኹም ምዝታይ ዘድልየና ናብ ሙሉእነት ንውሰዶ ንብል ዘለና ካብኡን ላዕሊ እውን ነሳገሮ ዝሓለፈ ይኣክል በዚ ብወገና ኣነ ካብ ልበ እየ ዝነግረኩም ትግራይ ትቕየረሉ ዝኾነ ኩሉ እንተሃልዩ ካብቲ ትግምትዎ ንላዕሊ ሕጉስ እየ ድሌተ እዩ ኮይኑ እውን ብወገነይ ትግራይ እውን ከምዚ ምትሕባር የድልያ እዩ ልምዓት ብዝምልከት ኣብ ኣዲስ ኣበባ ዝረኣይኹሞ ኣብ ትግራይን ካልኦት ክልላትን እንድሕር ዘይተደገመ በይኑ ጥራሕ እኹል ኣይኮነን ዝበልኹሞ ነገር ትኽክል እዩ ኣብ ኣዲስ ኣበባ እውን ገና እዩ ብጣዕሚ ብዙሕ መልምዕ የድሊ ትግራይ እውን ክለምዕ እዩ ኮይኑ ግና ትግራይን ኣዲስ ኣበባን ዘልምዖ ሰብ እዩ ሰብ ብልቡ እንድሕር ሓደ ዘይኮይኑ እንድሕር ዘይተቀራሪቡ እንድሕር ዘይተመያይጡ ከመይ ጌርና ኢና ክነልምዕ ንሕና ኣብ ዝሓለፈ ሓደ ዓመትን ፍርቅን ድሕሪ ስምምዕነት ውዕሊ ፕሪቶርያ ኢድ ብኢድ ብር 45 ቢልዮን ብዓይነት ጥራቑሑ ከም መኪናን ኮምፒውተርን ዝበሉ ብር 19 ቢልዮን ሓጊዝና ኢና እዚ ዝበልኹሞ ደምርዎ ትጠራጠሮ ተሃሊኹም ኮሚቴ ኣጣይሹ ኣብ ሕድሕድ ትራንዛክሽን ክንደይ ዝኣክል ገንዘብ ናብ ትግራይ ከም ዝለኣኸና ኣብዚ ዘሎ ኮሚቴ ክሓስቦ ይኽእል እዩ ብር 45 ቢልዮን ኢና ብመልክዕ ካሽ ዝሃብና ካብ ምንታይ ንዝብል ድማ ካብ ሚኒስተር ገንዘብ ብር 24 ቢልዮን ብመልክዕ ዶላር 4.2 ሚልዮን ካብ ሚኒስተር ሕርሻ ብር 627 ሚልዮን ብመልክዕ ዶላር 1.1 ሚልዮን ካብ ሚኒስተር እቶት ብር 4 ቢልዮን ካብ ሚኒስተር ከተማን መሰረተ ልምዓትን ብር 1 ሚልዮንን 7 ሚልዮን ዶላር ካብ ሚኒስተር ጥዕና 450 ሚልዮን ካብ ሚኒስተር ትምህርቲ ብር 1 ቢልዮንን 27 ሚልዮን ዶላርን ካብኡን ላዕሊ ብመልክዕ ካሽ ተዋሂቡ እዩ እዚ ብበጀት እንተተሓሲቡን ብናይ ቀደም በጀት እንተዝኸውን ንክልል ትግራይ ዝወሃብ ዝነበረ በጀት ኣብዚ ኣይበፅሕን ነይሩ ኣነ ናብ ስልጣን ኣብ ዝመጻእ ኩሉ እዋን በጀት ትግራይ 10 ቢልዮን ኣይኸውን ነይሩ እዚ ገንዘብ ድማ ብመዳይ ሚኒስትራትን ክልላትን ተሞኪሩ እዩ እዚ ኸዓ እኹል ድዩ እንተተባሂሉ ኣይኮነን ካብዚ ንላዕሊ ብዙሕ ምግባር ይጽበየና ብዙሕ ንከይንገብር ዝነበረና ጉዳይ ግና ኢትዮጵያ ዘለዎ ሓፈሻዊ ዓቕሚ እምበር ጉዳይ ድሌት ኣይኮነን ንኣብነት በጀት ብዝምልከት እቲ ዕርቂ ዝተፈጸመሉ ድሕሪ ጌታቸው ረዳ ፕሬዚዳንት ግዜያዊ ምምሕዳር ክልል ትግራይ ዝኾነሉ እዋን በጀት ፍርቂ ዓመት እዩ ንጌታቸው ፀዊዕና ዝበልናዮም እቲ ዕርቂ ሕዚ እንተተፈጸመ ኢሉ እውን ኣብ ውግእ ኣብ ዝነበርናሉ ክረምቲ ሓዊስን ናይ ዓመን ካብ ወርሒ ሓምለ ጀሚርና ኢና በጀት ክንህበካ ኢልናዮም ካብዚ እንዳሓር ዘሎ ንመንግስቲ ተውዕሎ ቅድሚኡ ዘሎ ድማ ቀንዲ ዝበሃሉ ጎደሎታት እናረእኻ ምላ ኢልና ንድሕሪት ተመሊስና ኢና በጀት ዝሃብናዮ እምበር ካብ ዝተዓረቕናሉ ግዜ ጀሚሩ ኣይኮነን ብርግጽ ትግራይ ካብ ዘለዋ ጸገም እዚ ብር ምንም ኣይኮነን ናዚ ዝገበርናዮ ሓገዝ ዕፅፊ እንተዝመጽእ ብኢንዱስትሪ መዳይ ዘሎ ጎደሎ እኳ ክመልእ ማለት እዩ ኣይኮነን ብናትና ድሌት ምንኣስን ምብልሻውን ጌርኩም ከይተሓስብዎ ንምባል ኢለ እየ ዘልዕሎ ዘለኹም ሕዚ ንኣብነት ቤት ትምህርቲ ዝምልከት ብቤት ጽሕፈት ቀዳማዊት እመቤት እንትሰርሕ ፈለማ ንምስራሕ እንትሓስብ ሽረ እንዳስላሰ እዩ ነይሩ ብር 20 ሚልዮን ዝኸውን ናብ ትግራይ ባንኪ ሒሳብ ቁፅሪ ካብ ቤት ጽሕፈት ቀዳማዊት እመቤት ኣትዩ እዩ እዚ ክብል እንተለኹ ልክዕ ከም ኩሎም ክልላት እዩ ኮይኑ ግና ኣይተሰርሐን መጽሓፍ ሸይጣና ኣብ ሽረ ናትና ቤት ትምህርቲ ይሃልው ዝበልና ስለዚ ገንዘብና ምምላስ ወይ ከዓ ቤት ትምህርቲ ምስራሕ እዩ ብዛዕባ እዚ ዝምልከት ኣብ ቀረባ እዋን ምስ በዓልቲ ገዛይ ተዘራሪብና ነርና ኢና ብጣዕሚ ኣትሓዝን ሕዚ እውን ኣብ ሽረ ዓዲ ሃገራይ ሽራሮን ምስራሕ እንደሊ ኢና ምክንያቱ ሃገርና እዩ ዓድና እዩ ሕዚ ድማ ማኣዲ ንትውልዲ ዝብል በብቦትኡ ከም ንወንጭን ጎርጎራን ዝስራሕ ዘሎ እንትመጽእ እንደገና ገራዓልታ ኢልና መጺና ገራዓልታ ስራሕ ንምጅማር 6 ወርሒ ዝወድአልና በይዛኹም ንጀምር እናበልና ሕዚ ተጀሚሩ እዩ እንትዛዘም ጽቡቕ ከም ዝኸውን ተስፋ ይገብር ንቐጻሊ ኣብ ዝኾነ ይኹን ከባቢ ዝግበር ልምዓት ኣብ ትግራይ እውን ንኽስራሕ እዩ ዝደሊ እንተዘይኮይኑ ግና ኣነ ኣይደሊን ድሌትና እውን እዚ ኣይኮነን ሕወሓት እውን እንተኾነ ሕዚ ዘሎ ፖለቲካዊ ምትፍናን ገዲፍና ስኽን ኢሉን ምስ ባዕሉ ተዓሪቑን ኣብ ቀጻሊ ካብዚ ንላዕሊ ስራሕቲ ንኽሰርሕ ኢሉ
انت حاسبيو ناتنا دليتنا انتاي كقبرنا عرسنا نبالا حد كون فالتينا كم تفلتوا حيرنا انا نيرنا زي زنبر خوينات عيدلنا نيرنا حزون بقولتو في ناو سلام مصينا زحاشه كنسرحنا ندلي عمنات كيتاچون بعلو بر 1 بليون تزوهاو ኣብ ጥቑ ዘለዎ ዕረኽቱ ኣብ ትሕቲኡ ዘለዎ ሰራሕተኛታቱን ንስኻትምን እንድሕዘ ይሓጊዝኩሞ ብር ንባዕሉ ኮሚቴ ወረቐት እዩ ከም ብምትሕጋዝ እዩ ብር ናብ ልምዓት ዝቕየር ሓደ ናይ ካልእ እግሪ ናብ ጎተተ እንተኮይኑ ግና ኣይኸውንን እዚ ድማ ኣብ መንጎ ፌደራልን ክልልን ጥራሕ እንተይኮነስ ኣብ ውሽጢ ክልል እውን ትኾን እዩ ስለዚ ምትሕጋዝ የድሊ እዩ ምክንያቱ ድኻ ሃገር እያ ዘላትና ድኻ ሃገርን ውሕድ ገንዘብን ሒዝና እንድሕዝ ዘይተሓጋጊዝና ኣይኸውንን ንኣብነት እስራት መፍታሕ ለካ ኢሎምኒ أبونا سبحات فتحية كسر عيدلن بوجن مكلخال هاجرون بناتي أفلتو حدث تأثر تجرى لا يل من البعض دكتور أبراهام بعلو كزاروي خليو كابسرح دو زبلنا يوم تقال تنيرم لك اعترك أنت في السمترح مفتاح أنت يخونس نعبوتو منا زمن لسنا يوم حزي أوشت مكلخال هاجر ببوتو أحد يوم حلفتن يوم خنياتو سركن سبقتلون تأثر انتهاليو أي فلتن مستي زنبرة جونتس تتحازن تخينو كاب سراويت مكلخال وصيام زنورو حزين ابوتهم تمليسهم اتيوم يوم سلازي نحنا كمزي عينت دليتن يبلنا نفلطون يلن نحنا استعصروا فصمت سراح فتينا لا بس جيتاچو ناتنا استعصروا اسرات اب قرب اوان فتحهم نيرم يوم اب زقصر كسر زلسون يلن تمزابلت بزملكت ادونا بتخكل غليصنا ين بزعامريت ملكت ناي تግራይ يزبل ነገር حدغوم اوشت ኢትዮጵያ ሰብ ኣብ ሰፈሩ منوار ابيو ممزبالو بطعمي أصيافن محفر نجارين وشت عدي سوا تولد تجراي جزا فوقن سرحن زلهم اللو بتمساسلو جمع غندرن ببوتون اللو أبون استفلي نجاريلن ناب جزء مكمل لسلو سلازي استسمع معنا يسمع النت بترجع جام قليت أي لخو حزي حسر بزولجنا أيتا جيتاتشو بريزيدنت كلم حرا أيتا أرجان لعلوت حلفت فيدرالين أو زلولو كوميتة تعيشهم أو سوم تزاتي فلما ناتنا دليت استمازاول وغناتنا 100% نابغزو مملاسيو حزون او زخونه غزه نابغزاي حمرا زلو كملاسي يزبله نحنا نملاس دلواتنا نسراويت مكلخال هاجر استهاو سرح زيو اب تخبابي ناي تግራይና محران زبحال حيل صطتا كهلو يبلون سراويت مكلخال يحلو او زنور سبات يفالطو يوم نايمن غزان حرشان كم زخونه يفلطيو صقم يولن نازي دما بعلم نوعلم فالت يوم نمنوري ملاسو مستملاسو دما بعلت حزبي كما حضرن يزبلو سب كاب ناي بعلو دقو يمرط بلاي بعل دقو ناتم حضرن مسترغاغعن عالمنا راي حزبو وسانه غيرو انا ناب تግራየ انا ناب يبل قديمنا نحنا ازيو عين زارب فلما ناب غزو حرشو بوتو نملس ازيو ناتنا قوام اما قلن شرن مقمط عيدلن عدلا حاجز كنقبرنا نبوتهم تملسو استملسو ندحار من البات رقطنيا ايه نسومن قال ايتي حفتومن مسوم قرابتومن حبيراتهم زعاوين ز نبرتن انتراخو مبخايومن محزانهم اي قرن نتي مغناص نسخاتهم اي تدليون بوليتيكنياتهم مصيوم منبر ناتخاتم حساب يكونن ناتزراربكم كاوشتكم زحشكم زخونكم سمريصكم بدقكم محدار تخوليكم ازي يناتنا قوام زيون ناتحاغازنا صبقيو እንጌታቸውን አኺባ አለውም እዩ ተመዛበል ሰብ خرمتن تيمصا نابوتومن حرشومن بوان كملسلو بمداي منغستي فيدرال دلولنتلو نمحغازون كاب تلون لعلي فقانيا እዩ دحرايون كوميتي زولكمو بزي اغواب ززرارخمو سبات انتحليوم مزراب يكال نعمنت قدم حزي ابديسا زنورو بعل هفتا تغارو ناوصا كيلوم يم توهيليو ابزون ناراخوي بركز زولو بعل هفتا تلخم يخم قال دما اديسا طرح زراخمو لمعات زحجزو تولد تغارو አለው سوق لكم قال سب طرح زسرحو كيمسلكم ابن السرح لمعات بتدغاغامي زرايخم ون ززاتاخم ون አለው كمزي خوينون صقم يلل معنات ايكونن سخونه عدن تمص حاديو مدفاع كله يخيل ازين مفتاح دكتور ابراهام بتدغاغام بزحت صقماتنا فتح صنحيو حزون اوصا زلو بعل حفتن تحليو يملس زفتح صقم تحليو بحاغوسنا نفتحو انتغارو نصلخا وصي بحال ነገር የለን بزخونه مخنيات سبي هدميو زي هدمو دما نحوحات ممحغاز وي كعا حاو اوصا كله يخيل نزي كعا نسخاتمون حقيسكم مملاسلكم مس طميتن مدحان تتحيزو زلع زعبا
ብርክት ዝበሉ ሓገዘን እኽሊ ንምልኣኽ ተሞኪሩ እዩ ሕፅር ብዝበለ ኢትዮጵያ ወይ ከዓ ካልእ ኣካል ኢትዮጵያ በሊዑ እናሓደረ ትግራይ ኣይትጠምን እዚ ከዓ 100% ርግፀኛ ኮይኑ ምትሓዝ ይኽእል እዚ ከዓ 100% ርግጠኛ ኮይንኩም ምትሓዝ ኣለኩም ዝኾነ ይኹን ዝስራሕ ፕሮጀክት ጠጠው ክብል እምበር ኣብ ትግራይ ጥሜት እናሃለወ ካልእ ኣብ ኦሮምያ ኣምሓራን ደውን በሊዑ ኣይሓድርን ሕዚ ፀገም ዝኾነ ነገር ፖለቲካ ይንጎሮ እዩ ንጌታቸው ሽዑ ይሰየየ ንምንታይ ጥሜት እንተሃልዩ ቀልጢፍካ ናባይ ምድዋል እዩ ከምዚ ዓይነት ፀገም ኣሎ ሓግዙ ኣምፁ ኢልካ ምዝራብ ቀሊል እዩ ብትዊተር እንተኮይኑ ግና ኣይንዘራረብን ንኻልኦት ኢኻ ትዛረቦም ዘለኻ እምበር ንዓይ ተዛረብኻን ኢለየ እየ እዚ ፀገም ዝፈትሕ ጉጅለ ኣዋቂርና ኢና ከረጋግፀልኩም ዝደሊ ነገር እንተሃለወ ንሕና ክልተ ግዜ ንበልዕ እንተኮይንና እቲ ሓንቲ ክትተርፍ እምበር ንሕና ፀጊምና ወይ ከዓ ካልእ ህዝቢ ፀጊቡ ትግራይ ንክጠምዕ ኣይንገብርን ኢትዮጵያ ሕዚ እንተነኣሰ ትርፊ እንተቐረየ በሊዕኻ ንምሕዳር ተኣክል እያ ስግኣት ክሓድረኩም የብሉን ኮይኑ ድማ ፖለቲካ ይንግበሮ ጥሜት ኣሎ ዝብል ፖለቲካ እንተይኮነስ ሓቂ ብዝኾነ መንገዲ እቲ ፀገም ርኢና ምቅላዕ እዩ ዝሓይሽ ኣብዚ ሕዚ እዋን ከዓ ትራክተር እናዓደግና ኢና ምሩፅ ዘርኢ ንምሕጋዝ እናሞከርና ኢና መዳበርያ ንምሕጋዝ እናሞከርና ኢና ዝጎድል እንተሃልዩ ድማ ተሓጋጊዝና መሊእና ክንሓልፎ ኢና ጥሜት እውን ዝኾን እዋን መፅኡ ክሓልፍ እዩ በዚ ኣግባብ ዝተጣየሸ ኮሚቴ ከይዱ የፅንዕ ይርአ ክገብሮ ዝግባእ ይግበር ንሕና እውን ክንሕግዞ ዝግበአና እናገበርና ኢና ብርክት ዝበለ እኽሊ ልኢኽና ኢና ንቐጻሊ እውን ክንሕግዝ ኢና ብዛዕባ ተለይቶ ዝበልናዮ ብትኽክል ንሶም ከም ዝበልዎ እዩ ተሓባቢርና ነቲ ዘሎ ፀገም ክፍተት ንምምላእ ንትግራይ ጥራሕ ኣይንግደፎ ኦሮሞ ይኹን ደቡብ ሶማሌ ይኹን ኣሕዋተይ ኢሉ ዝሓስብን ድሌት ዘለዎን ልክዕ ከም ውልቀ ሰብ ይሓግዝ ኣነ ዘለኒ ኣብርሃም ዘለዎ ጌታቸው ዘለዎ ንስኻትም እውን ዘለኩም ተሓጋጊዝና ሙሉእ እኳ ተዘይኮነ ዝተወሰነ ንሕግዝ ኢና እዚ ድማ ትካላዊ እናኾነ እንትኸይድ ብዙሕ ነገር የቕልል እዩ ኢለ ይኣምን ድሕሪ ኩናት ኣብ መሰረተ ልምዓት ብዙሓት ስራሕቲ ተወጊኖም እዮም ብዙሓት ጠለባት ተማሊኦም እዮም ኣብ መብራህቲ ቴሌኮም ትምህርቲ ጥዕና ወዘተ ኣብ ኩሉ ዘፈራት ኣድላይ ዘበለ ቅርሺ ውፅኢና ኢና ኮይኑ ግና ኩሉ ሕቶ ንምምላስ እኹል ድዩ እንተኢልና ኣይክእልን ዘለዎ ኣብያተ ትምህርቲ እኹላት ድዮም ፈፂሞም ኣይኮኑን ዘሎ ሆስፒታል እኹል ድዩ እንተኢልኩም ፈፂሙ ኣይኮነን እዚ ማለት ፅገና ጥራሕ እንተይኮነስ በቲ ዘሎ ዕብየት ህዝቢ ልክዕ ሓደሽቲ እናስራሕኻ ምኻድ ግድ የብል ክሳዕ ሕዚ ኣብዚ ዓመት ዝፈፀምናዮም ስራሕቲ ክንግምግም ኢና ኣብ ሰሙን ዝነበረ መድረኽ እውን ብሓባር ኮይንና ገምጊምና ኢና ኣብ ቆፃሊ እውን ዝትምልከቶም ኣካላት ኮይንና ክንግምግም ኢና ብሰዓለ መጠን ብንኽእሉ ዓቐን ንሓገዝና ክንኸይድ ኢና ግን ድማ ክፍለጥ ዝግብኦ ነገር እንተሃለወ መብዛሕትኦም ከም ትፈልጥዎ ስርዓት ፌደራል ኣብ ፖለቲካውን ቁጠባውን ዘፈራት ዝፈቐደልናን ዝኽልኽለልናን ሕግታት ኣለዎ ንኣብነት በጀት ስርዓት ሓልዩ ብፓርላማ ጸዲቑ ንኩሎም ክልላት መቐለ ይካየድ ነዚ ዘመሓድርዎ ክልላት እዮም መንግስቲ ፌደራል ፓርላማ ካብ ዘጽደቆ በጀት ወጻኢ ብዝተፈለየ መልክዑ ዝንቀሳቐስ ሃፍተገነት የብሉን ኣብ ውሽጢ እቲ ማዕቐፍ እዩ ካብኡ ናብኡ ሓደ ነገራት ምፍታሕ ዝከኣል ፖለቲካዊ መዳይ ሓራ ኮይንና ባዕልና ንባዕልና ነመሓድር ይግበአና ከምቲ ዝበልኩምዎ ቁጠባዊ መዳይ እውን ከምኡ እዩ ክኸውን ዝግብኦም እዚ ማለት ከም ዝደለናዮ ምግባር ኣይንኽእልን 10 ቅርሺ ይኽድ ይምጻእ ምባል ኣይክኽእልን በጀት እንተጸዲቑ እዩ ንኩሉ ዝመቓቐል ኣብ ኩሉ እዚ ግና ምስ ዘጋጠመና ፀገም ብፍሉይ መንገዲ ንምርኣይ እናፈተና ዘለና ብዛዕባ ኣፍልጦ ህወሓት ከምቲ ዘዕልኽዎ ኣፍልጦ መረፃ ቦርድ ዝጠልብ እዩ ብወገና ክወሃበሎ ኢልና ንኣምን ኣብ ቀረባ እውን ኣዘራሪቦምናዮም ነርና ኢና ኣብ ቀረባ ዝፍታሕ ይመስለኒ ብዙሕ ፀገም እውን የብሉን ምስ ባንኪ ተኣሳሲሩ ዝመፁ ሓሳብ ንእሽተይ ዝተሓላለኸ ነገር ስለ ዘለዎ ኣብዚ ምዝራብ ይፅገም እየ እቲ ዝሐሸ ግና ካብ ናሃተይ ቢሮ ክልተ ኣማኸርቲ ኣለዉ በዓል ኣይተ ግርማን ኣይተ ተኸለወልድን ከምኡውን ኣብርሃም በዓልኻ ተሓዊስኻ ጌታቸው እውን ተጥዒሙካ ገዛእ ባንኪ ሚኒስተር ንግዲ ሚኒስትር ገንዘብን ኣይተ ኣሕመድ ሽዴ ብሓባር ግዜ ከይወሰድኩም ኢሎም ተዘራረቡሉ እሞ ዝከዓ እንተኮይኑ ንምሕጋዝ ፀገም የብሉን ኮይኑ ግና ሕዚ ኣብዚ እንተተዘራሪበዮ ትርጉማ ይህልወን ኣብ ኢንዱስትሪ ንሶም ከም ዘልዕልዎ ብውስን መልክዑ ኣብ ኢንዱስትሪ ፓርክ ንሕግዝ ክኢልና ኢና እዚ እኹል እንተዘይኮይኑ ተሓጋጊዝና ክንዓሞ ኢና ኣዲስ ኣበባ ዘለኹም ተወለድቲ ትግራይ ሰብ ሃፍቲ 3 ግዜ ረኺበኩም እየ ሕዚ እውን ኣብርሃምን ካልኦት ምስኡ ምስ ዝምድቦም ሰባት ጉዳይ እንተሃልዩኩም እዚ ባንኪ ልቓሕ ክልኺልና ወዘተ ዝብል ኣነ ከም ዘይእዝዝ ትፈልጡ ኢኹም ውሽጣዊ ኣሰራርሓ ስለ ዝኾነ
ኮይኑ ግና ምስ ፖሊስ መንግስቲ ተኣሳሲሩ ክፍትሑ ዝግብኦም ጉዳያት ተሃልዮም ሰብ ሃፍቲ ምስ አብርሃም ተዘራረቡ ከም ሃገር ድማ ምስ ላዕለዎት ከፈልቲ ግብሪ ኣብ ቀረባ መድረኽ ኣለኒ ኣብቲ ዘተ ንስኻትም እውን ክትሳተፉ ኢኹም ፀገም ተሃልዩ ምቕራብ ትኽእሉ ኢኹም ዝተፈለየ ኣድልዎ ግና ኣይንገብርን ኣብ ዝተፈላለዩ ክልላት ሕዚ እውን ኢንቨስት ዝገብሩ ተወለድቲ ትግራይ ኣለዉ እዮም በብክልሉ ሕዚ እውን ኣቦታት ሃይማኖት ኣለዉ እዮም እዚ ማለት ፀገም እውን ኣሎ ፅቡቕ ነገር እውን ኣሎ ልክዕ ከምተን ኣደ ኣብ ትግራይ ዘሎ ሰላም ኣብ ኩሉ ክህሉ ይደሊ እየ ዝበልዖ ኩሉ ዓይነት መልክዓት ኣሎ ካብዚ ብምጋዝ ፀፅቡቑ ክዛይድ ሕማቕ ነገራት ክንኪ ምትሕጋዝ የድሊ ኣብ ኣዲስ ኣበባ ዘሎ ልምዓት ናባና እውን እንተዘይመፅኡ ትርጉም የብሉን ዝበልክምዎ ብኽፋል ትኽክል እዩ ግን ድማ ትፈልጥዎ ዝግባእ ነገር ካብቲ ናሃትኩም ዘይናኣስ ኣብ ላስቲክ ገዛ ዝነብር ህዝቢ ኣዲስ ኣበባ ቁፅሩ ሰፍረ የብሉን ብጣዕሚ ብዙሕ እዩ ብዙሕ ዝተፀገመ ሰብ ኣሎ ኣብ ኣዲስ ኣበባ መብዛሕትኡ ካብ ክልላት እናፈለሰ ስለ ዝመፅእ እቲ መንበሪ ኣይኣክልን ማይ ኣይባፅሐን መብራህቲ ኣይባፅሐን ለውጢ ኣዲስ ኣበባ ናይ ኩላትና ለውጢ እዩ ኩሉ ኣባል ማሕበረሰብ ስለ ዘለዎ ለውጢ ኣዲስ ኣበባ ግና ብዋናነት ዝምራሕ ብምምሕዳር ከዲስ ኣበባ እዩ ብናይ ባዕሉ እቶት እዩ ዝመሓደር ሕዚ ዝተሃነፀ ሙዚየም ዓድዋ ዝሃነፆ ምምሕዳር ከተማ ኣዲስ ኣበባ እዩ ክልላት ይመፁ እሞ ሙዚየም ዓድዋ ፅቡቕ እዩ ንምንታይ ኣባና እውን ዘይህነፅ ይብሉ ኣብ ኩሉ ክስራሕ ኢና እንደሊ ኣብ ዓድዋ እውን ክንነፅ እንደሊ ኢና ክሰርሖ ዘለዎ ክልላዊ መንግስቲ ትግራይ እዩ ኦሮምያ እውን ክሰርሕ ኣለዎ ዝብል ድሌት ኣለዉ ክሰርሖ ዘለዎ መንግስቲ ክልል ኦሮምያ እዩ ብኣና ዝግበር ሓገዝ እንተልዩ ክንሕግዝ ኢና ኮይኑ ግና እቲ ሙዚየም ብምምሕዳር ከተማ ኣዲስ ኣበባ ዝተሰርሐ እዩ ኣዲስ ኣበባን ክልላትን ሓደ ኣይኮኑን ኦሮምያን ትግራይን ተደሚሩ ምናልባት እውን ኣምሓራ እውን ተደሚርዎ ክንዲ እቶት ከተማ ኣዲስ ኣበባ ኣይህልዎምን በቲ ዝነበረ መምሕደራን ኣወዳድባን ከተማ ኣዲስ ኣበባ ዝሐሸ ሃፍትን እቶትን ኣለዋ ብኡ ልክዕ ህንፀት ልምዓቱ ይረአ ከምኡ ኮይኑ ግና ኣብዚ እውን ብጣዕሚ ብዙሓት ዘይተፈትሐ ፀገማት ኣሎ ብዙሕ ስራሕቲ እውን ይህልወና ትማሊ ዝረኣኹምዎ ነገር መሰረት ብምግባር ኣነ ከም ሓው ክምዕዶ ዝደሊ ብፍላይ ኣብ ምምሕዳር ዘለኹም ሰባት ትግራይ ህዝባ ኣመና ህርኩትን ጻዕራምን እዩ ካብ ልቡ ይሰርሕ ሃፍታም ዝበሃል ትግራይ እውን ንልምዓት ሃገር ክበሃል ከሎ ኣብ ዝኾነ ይኹን ቦታ ብተሓጓስ እዩ ዝህብ እንቲ በዓል ሃፍቲ ወዲብና መናእሰይ ወዲብና ብዙሕ ነገር ምስራሕ ይከኣል እዩ ኣብ ትግራይ ምክትል ከንቲባ መቐለ ኣብዚ ኣሎ ናትካ ስራሕ ክኸውን ዘለዎ መናእሰይ ወዲባ ሰብ ሃፍቲ ወዲብካ እንታይ ክሰርሕለኒ ዝብል እዩ ክኸውን ዘለዎ ምክንያቱ እምኒ ኣብኡ ኣሎ እኹል ዝኾነ ሓይሊ ሰብ ኣሎ ካልኣይ ፖለቲካ የድልን ንስራሕ ተልዓል ዝተወሰነ ነገር እንተሰሪሕናን እንተሪእናዮን ህዝቢ ገንዘቡ ግዜኡ ኩሉ ዓቕሙ ሂቡ መፅኡ ክሕግዘና እዩ ከይሰራሕና ኢድና ዓፃፂፍና ንህዝብ ኣኪብና ተሃሲኻ መዛቢልካ እንተይልካዮ ሓቢርና ንበክ እምበር ነምፅኦ ነገር ምንም የለን ከምኡ ክኸውን የብሉን ግን ድማ መስራሕ የድሊ ስራሕ ድማ ብባህሪኡ ብብዙሕ ነገር ክትርገፍ ይግብር ድኻም ይሓትት በዚ መንገዲ ንጌታቸው እንተትሕግዝዎን ኣብርሃም ኣብዚ ኣሎ እንተሕጊዙ ኣብዚ ዘለዉ ብዙሓት ልምዲ ዘለዎም ሰብ ሃፍትን ምሁራትን ኩሎም ንጎንን ዝበልናዮም ኣተኣኻኺብና ንረብሓ ትግራይ ክሕግዙ ምግባር እዩ ኣብ ትግራይ ዘለዎ ንትግራይ ክሕግዙ ዝደልዩን ሰባት ከካብ ዘለዎ ምምፃእ እዩ በዚ መንፅር እንተተጓዒዝና ፀገማትና ብቐረባ ክፍታሕ ይኽእል እዩ ኮፍ ኢልና ንሕተት ንብል እንተኮይንና ግን ትርጉም የብሉን ሕዚ ዘይገለፅናዮ ሓሳባት እንተልዮም እውን በዚ መንፈስ እዚ ተረድእዎም እቲ ቀንዲ ነገር ግና ከም ኣነ እቲ ሰላም ኣመና ይደልዮም ይኣኽለና እዚ ኩሉ ዝለዓል ዘሎ ፀገማት ዝመፀ ብኡ ምክንያት እዩ ሕዚ እውን ኩናት ዝደልዩ ሰባት ኣለዉ ይኣኽለኩም ክበሃል ይግባእ ካብ ሕሉፍ ዘይተምሃሩ ሰባት ኣለዉ ዝኾነ ዓይነት ረብሓ ይብሉን እንታይ ይገበር ፀገማት ተሃልዮ ብከምዚ ዓይነት ነተረዳዳና ክንፈትሖም ይግበአና ምስ መንግስቲ ኤርትራ ተኣሳሲሩ ተታሒዝና ብዛዕባ ዝበሃል መሬት ኣብ ቀረባ ኣብ ዝነበረና መድረኽ ግምጋም በዓል ጌታቸው ኣልዒሎምዎ እዮም ካባናን ካብ ክልል ትግራይን ኮሚቴ ተጣይሾ ኣሎ ተታሒዞም ዝበሃል ቦታ ናብ ናትና ምክልኻል ኣባላትን ኣብ ትግራይ ዘለውን ከይዶም ክሪኡን ከጽንዑን ካብ ስምምዕነት ኣልጀርስ ወፃእ ዝኾነ ነገር እንተሃልዩ ፀብጻብ ክመጽእ ከሎ ንሪኦ ይኸውን ዝኾነ ይኹን ሓይሊ ንሃቱ ዘይኮነ ግዛኣትን መሬትን ንዘለኣለም ሒዙ ክነብር ኣይኽእልን ዳግማይ ናብ ኩናት ከይናኣቱ ናብ ገጽ ከይናኣቱ ሓላፍ ዘላፍ እንተሃልዩ ርኢናን ነቲ ቦታ ፈሊናን እዞም ከባቢታት ይመዓራረዩ ኢልና ብዘተን ምይጥን መልክዕ ክንትሕዝ ንኽእል እዚ ጉዳይ ኣብ ዝሓለፈ ገምጋም ተራእዩን ኣሎ ሓበራዊ ኮሚቴ ተጣይሾ ኣሎ ንሃቱ ውፅኢት ምስ ረአና እንተገለጽናዮ እዩ ዝሐሽ ካልእ እዋንን ኩሎም ፀገማትና ፅባሕ ክፍታሕ እዩ ኩሉ ነገር
ሕራኽራኽ ኣይህልወን ኢላ ቃል እንተዘይተኣተኹ ይሕሽ መብዛሕትኡ ነገር ከምዚ ዓይነት መንፈስ ምምኽኻር መንፈስ ምምስምዕማዕ ሓቢርና ንቐይሮ ዝብል እምነትን እንተሃልዩ ግዜ ወስነና ይኸውን እምበር ንፈትሖ ኢና ምትሕጋዝ ግና ቀዳምነት እንትህበሉ እዩ ኣነ ዝብሎ ነገር እንተሃልዩ ብቐዳምነት ንጌታቸው ሓግዝዎም ፕሬዚዳንት ግዜያዊ ምምሕዳር ኮይኑ ብዓቕሙ ብዝረኸቦ ሃፍተ ገነት ኣብ ልምዓት ትግራይ ብዝግባእ መታን ክሰርሕ ሓግዝዎ ካልኣይ ኣብ ፌደራል መንግስቲ ዘለው ሰብ ሃፍቲ ምሁራት ሰበስልጣን ተሓባቢርኩም ኣብ ቴሌቶን ዝበልናዮ ሓሳብ ዘለዎም ኣወፍዮም ኣደግ ምህንዘት ትግራይ ክሕግዙ ድፍኡ ብመንግስቲ ፌደራል ድማ ሙሉእ እምነት ይሃሊኹም መዝነት እውን ኾነ ስርናይ እውን ኾነ እውን ኾነ ካባኻትም ወፃኢ ንብሕቲ ዝብል ህርፋን የለን ንኣብነት ሎም ዘለዓልኽምዎ ሓሳባት ፍላይ ተነኣደ ዘለዕልኦ ብእዝነይ ከይኮነስ ብልበይ የሰሚዐን መዓዝ ይወፅእ ክወፅእ ዘይኽእል ሓሳብ እዩ እዚ ሓሳብ ኣየደቅስን ኣብዚ ብዝህቦ መልሲ ጥራሕ ዝዕገት ኣይኮነን ከምዚ ዓይነት ቁኑዕ ዘረባ እንትህሉ ቁም ነገር ኣሎ በዚ መልክዕ እንትትርእይዎ ምስ ኩባንያታት ተኣሳሲሩ ዝቐረበ ፈተናታት ከም ዘሎ ኣብዚ ኣብ ኣዲስ ኣበባ ይፍለጥ ድሕሪ ፈላማይ ኩናት ኣብርሃም ክመፀኒ ከሎ ዝተወሰኑ መኪናታት ወዘተ ወሲና ስራሕ ጀሚሩ ነይሩ እዩ ብሓፈሻ ዝሕገዝ ነገር እንተልዩ ክንሕግዝ ኢና ክበሃል ከሎ ግና ትፈልጥዎ እዩ እቲ ዓቕሚ ውሱን ስለ ዝኾነ ኣብ ከይዲ ቀስ እናበልካ እዩ ዝኸውን ምስቶም ኮሚቴ ተዘራሪብኹም ብኣና መዳይ ብመንግስቲ ሓጊዙ ክፈትሖ ዝግብኦ ዛዕባታት እንተልዮም ብርግፀኝነት ክንፈትሖም ኢና ብሓፈሻ ዘለዕልኽምዎ ሓሳባት ብፍላይ ክፍሊት ጥሮታ ኣብዚ ኣልዕለን ንዓኻትም ኣብ መወዳእታ ዘለና ሓሳብ ኣብ ትግራይ ኮይኖም ሕዚ እውን ብዝኾነን ዘይኮነን ምኽኒት ካልእ ኩናት ክለዓል ዝደልዩ ሰባት ግደፉ በልዎም ረብሓ ስለ ዘይብሉ ዳሕራይ ኣይነገረንን ኣይትበሉ ኩሉ ነገር ይትረፍ ንዘራርብ ንስኻትም ነዘራርብ ኢልኩምኒ እምቢ ኢለ ኣይፈልጥን ክትዘራርቡ ጉዳይ እንተልይኩም 10 ወይ 15 ኮይንኹም ወይ ንጌታቸው ወይ ነብርሃም መልእኽቲ ልኢኹም ኣዘራርቡኒ ምዝራብ ድሉ እየ ካብዚ ወፃኢ ኩናት ኣይድልየናን እንተተፈጢሩ ካልእ ዝገደደ ጥፋኣትን ዕንወትን እዩ ዘስዕብ እዚ ጉዳይ ብኣኻትም መዳይ ሓደራ ብናተይ መዳይ ድማ ብዝተኻኣለኒ መጠን ዝተመዛበለ ወገናት ክምልሱ ዝተበላሸዩ ክዕረዩ ፀገማት ክፍትሑ ዝከኣለኒ ነገር ብዘለና ዓቕሚ ክሰርሕ እየ በዚ ጉዳይ ካብ ልበይ እየ ዝሰርሕ ጌታቸው ከም ዝሕግዝ ተስፋ ይገብር ኣብርሃም እውን ከም ዝሕግዝ ተስፋ ይገብር ንስኹም ነዚ እመኑ ሓግዙ ኣብ ቀጻሊ ዓመት ንራኸብ ከለና ዝበዝሕ ነገር መልክዕ ሒዙ ብዛዕባ ኩናት ዘይነውግዐሉ ኩነት ከሎ ጽቡቕ እዩ ብዛዕባ ትሕሉፍ ውግእ ንሕና ብኸመይ ተጀሚሩ መን ጀሚርዎ ወዘተ ዝብል ገምጊምና ኢና ንስኻትም እውን ገምግምዎ ግዜ ወሲድኹም ኣብኡ ትምህርቲ ትረኽብሉ ኢኹም ብኸመይ ተጀሚሩ ኢልኩም ረኣይዎ ኣባይ መጺኹም ዘለኽምዎ ክትኸሱ ትኽእሉ ኢኹም ክትብሉ እውን ትኽእሉ ኢኹም እቲ ሓቂ ግና ንሱ ኣይኮነን ንዓኹም ዝረብሕ ነቲ ሓቂ ገምጊምካ ምምዕርራ እዩ ኣብኡ ትምህርቲ ይርከብ እዩ ብናትና መዳይ ካብኡ ተበጊስና ንመሃር ንምጽጋንን ንምክሓስን ኢና እንደሊ እምበር ካልእ ሒሳብ የብልናን መሬት ትግራይ ህዝቢ ትግራይ ዝበላዕናሉ እዩ ዝነበርናሉ እዩ እኮ ንዓና ተመሊስኻ ክዝረበና ኣይግባእን አንዳዕዲና ንፈልጦ ኢና ብምዃኑ ድሌትና ሰላም እዩ ድሌትና ሓድነት እዩ ድሌትና ዝጎደለ ነገራት ዕድል እንተሃልዩ ብዘተን ብምምኽኻርን ክንፈትሖ ኢና ንድሊ ኣቦታት ሃይማኖት 5-10 እውን ትኾኑ ኣለኹም ኣብዚ መድረኽ ትግራይን ሃይማኖትን ዘለዎ ምትእስሳር ንስኹም ብዝበለጸ ትፈልጥዎ ብመራይ ሃይማኖት ዝለዓሉ ሕቶታት ኣለዉ ኣብ ቀረባ ምስ መራሕትን ኣቦታትን ሃይማኖት ክዛተ ከለኹ ካብ ብዙሓት ክልላት ዝመፁ ሰባት ምስ ኣሕዋትና ተፈላሊና ኢና ዘለና ዝብል ሕቶ ኣልዒሎም እዮም ኣነ ኣብዚ ውሽጢ ኢደይ ኣይእቱን ከባይን ላዕሊ ኣብዝን ኣብትን ኣቦታት ኣለዉ ክመያየጡን ክዛተዩን ይኽእሉ እዮም ኢለ እየ መሊሰሎም ኮይኑ ግና ኣብዚ መጻእኹሞ ኣቦታት እውን ኣብ ደቡብ ምስ ዘሎ ኣብ ኦሮምያ ምስ ዘሎ ወዘተ ምድምማፅ ጽቡቕ እዩ ኩሉ ጽልኢት ዘለዎ ኩሉ ዝደፍአ ስለ ዘይኮነ ምዝራብ ምዝታይን ጸገም ዝፍትሐሉ መንገዲ ኣብ ምንዳይ እንተትሕግዙ ጽቡቕ እዩ ንምንታይ እንተኢልኹም ካብ ሓድነት ረብሓ ኣሎ ካብ ሓድነት ትርፈ ኣሎ ካብ ምፍላይ ረብሓ የለን ኣባ ማትያስ እንተረኺብዎም ዝከኣለ እንተኾይኑ ተትዛረቡ እሞ ጸገማት ተፈቲሖም ዝተበላሸወ ነገር ተዓርዩ ናብ ዝነበሮ ተዝምለስ ጽቡቕ እዩ ብዛዕባ እዚ ግን ከባኹም ንላዕሊ ኣነ ስለ ዘይፈልጦን ብኣኻትም ስለ ዝጽቡቕን ንኣኻትም ግደ ተዝኸውን እቲ ናይ መወዳእታ ከባኹም ዝደልዮ ነገር ጌታቸው እንተሓጊዙ ኣብዚ ዘሎ ብዙሕ ሰብ እዩ
حيرخان مقعز يخبريو سوسون سبات كواخاتم وشتي كل الدو سوسون أورميا سوسون عفان سوسون محرا عسرت سبات كخوني خليم أب خلته زعبا نسوم أب تحاتتو قداي تترئيسكم نحنا أحواتكم دينا أيخونان نمنتايخم نتنتصقم مسانا زي تخونو نمنتايخم زي تحتنا بلوم ما نساتمون زي باخين تخوينم دلوات أيكونان زلون تخونو عشاو تقدفوه بناتي من تقنا أو كلهم كتخدو كلهم كتنفافقيهم كل سلام يدليتو أما عدن تقميتهم نساتمون بما عدد كابزخون نابعاتهم خدمو زي تقانا حق حيزكم كنا تمزابلتي حسرات عبيات تمرتن على تسقامات نقروهم نابتقرايون كموصو بمعدام بعينهم كري قورو زي زبالة ركب كفترن ناي تحادة قسلي تحادة كري بمقوار متحقاز كفتر سلاز قبر بزي منفس نسرح سلاز خونا عايزوكم بزح فتناتات سعيركم يخم بزح تسقامات فلتو يخم عايزوكم كفتحيو اتيق عندنا نقر نيتيوبيا مسقارن مصنحانيو حاقركم أقدمو سلامهم أو حسو بأي وقن تم استوحاوني قزعيو ويسيو ملخو حزي مس وصعهم وزحتيهم كسروا حلمية وتصيتو نقيتاتشو كزاروية بتعميق زمسقن زياري عبلي ብዙ ፈተና አልፋችኋል ብዙ ችግር ታቃላችሁ አይዟችሁ ይፈታል ዋናው ኢትዮጵያን ማቆየት ኢትዮጵያን ማስቀጠል ነው ግን አገራችሁን አስቀድሙ ሰላም አስቀድሙ በኔ በኩል ወስጃቸዋለሁ አሳይመንቶቹ አሁን እንደወጣው ሁሉም ሰባባቸውና የሚመለሱትን መልስ ለጌታቸው ነግረዋል በጣም ነው የማመሰግነው ጊዜ ይስጥልኝ Ay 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 ay